ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ቮካብላሪ ኮይኑ፣ ኣብ ዝሓለፈ ክላሳት ቻፕተር 2፣ ምዕራፍ 2.1ን 2.2ን ርኢና ነርና። ሕጂ ከዓ 2.3፣ ምዕራፍ 2.3 ክንርኢ ኢና። ምዕራፍ 2.3 32 ቮካብላሪ ኣለዋ ዝሓቆፈት እያ። ናብኣ ብምምፃእ ሓደ ብሓደ ነቶም ቮካብላሪ ከም ኩሉ ግዜ ክንሪኦም ኢና። ናይዛ ሰሙን እዚኣ እቶም 32 ቃላት እዮም። ሓደ ብሓደ ኣብ ምንታይ ኮንቴክስት ክንጥቀመሎም ንኽእል፣ ምክንያቱ እቲ ብጎኑ ዘሎ ትግርኛ ዘይክሳነ ክእል እዩ። ኣብ ምንታይ ኮንቴክስት ክንጥቀመሎም ንኽእል፣ ንምንታይ ዝዓለሙ እዮም ብሓደ ክንሪኦም ኢና። ንስኹም ግን ግዜ ወሲድኩም ሸምዲድኩም እንደገና ናብ ቴስት ክትሓልፉ ተስፋ ገብር። እቲ ቀዳማይ ቨርብ ናህና እንታይ እዩ ዘለና? ኩሽነ፣ ላ ኩዚን ማለት እዩ። ለኩዚንየ ከዓኒ ከሻናይ ወይ ድማ እቲ መግቢ ሰራሓይ እዩ። ላ ኩዚንየር ከዓኒ ንወዲ እንድሕር ደኣ ለኩዚንየር ኢልናያ። ኣርቲክል ኣሎ ኣብ ፍሬንች፣ ለ ኣሎ፣ ላ ኣሎ። ላ ነታ ጓል ኣንስተይታዊ ዝኾነ ነገር ክንጥቀም ከለና እዩ። ለ ከዓኒ ነቲ ወዲ ተባዕታዋይ ዝኾነ ነገር፣ ንኣብነት እታ መኪና እንድሕር ደኣ ኢልና እታ ስለ ንብል ዘለና እታ ዝብል ቃል ናብ ጓል ኣንስተይቲ ዘድሃበ እዩ። ንኣብነት እቲ ገዛ እንድሕር ኢልና ግን ዋላ እውን እታ ገዛ ክንብል ንኽእል ኢና፣ ግን ከምኡ ኣሎ ኣብ ፍሬንች ኣገዳሲ እዩ እቲ ምፍልላይ ፆታ ናይቲ ነገራት ማለት እዩ። ለኩዚንየ እቲ ወዲ ተባዕታይ ኮዘ መግቢ ሰራሓይ እዩ። ላኩዚንየር ከዓኒ እታ ጓል ኣንስተይቲ መግቢ ሰራሒት እያ። ላቬ ኣለና፣ ላቬ ምሕፃብ ማለት እዩ። ነትዋየ ምፅራይ ማለት እዩ። ንኣብነት እቲ ቃላት ከምዚ ክትሪኦ ከለኹም ላቬ ነትዋየ ስም ዘይኮነስ ቃላት፣ ኣብቲ ቀዳማይ ኣብቲ ዝሓለፈ ክላሳት ዝረኣኹሞ ግራማቲክ ተመርኪስኩም ኮንጁጌት ክትገብርዎ ፈትኑ። ንኣብነት የፅሪ፣ ተፅሪ፣ ነፅሪ ኣለና፣ ተፅርዩ ኣለኹም፣ የፅርዩ ኣለዉ፣ የፅርያ ኣለዋ፣ ኤክሰትራ ማለት እዩ። ዠነትዋ፣ ትነትዋ፣ ኢልነትዋ፣ ንነትዋዮም፣ ቭነትዋየ፣ ኢል ኤል ነትዋ። ከምኡ እናርኩም ቸክ ክትፅሕፍዎ ፈትኑ፣ ኣብ ኤግዛርሲስ ክተውዕልዎ ፈትኑ። ቀፂልና እንታይ ኣለና? ምፅራብ ኣለና፣ ምዝራብ ኣለና። ፓክሌ ምፅራብ ደይኮነ ምዝራብ እዩ። ባይዘወይ ንስኹም ምዝራብ፣ ኦኬ፣ ይቕሬታ። ንስኹም እቲ ኮሬክሽን ዘለዎ እዩ ደለኩም። ግርየላ፣ ኖ፣ ኩፔ ኣለና፣ ምቑራፅ ማለት እዩ። ዠኩፕ፣ ትኩፕ፣ ኢልኩፕ፣ ንቆርፅ፣ ትቆርፅ፣ ይቆርፅ፣ ኤክሰትራ። ንስኹም ዝተለማመድዎ ኣብ ነፍሲ ወከፈን ከስከ እንታይ እቲ ፕሮናውንሴሽን ዋላ ተለማመድዎ። ንኣብነት ኣብዚኣ ክሊክ ትገብሩ ብዛ ኦዲዮ ኩፔ፣ እቲ ፕሮናውንሴሽን ዋላ ክትለማመድዎ ኣለኩም። ምክንያቱ ምፅሓፍን ምንባብን ጥራይ ደይኮነ ምዝራብ እውን ክንክእል ኣለና። ግርየ ላቪያንድ ኣሎ፣ ስጋ ምጥባስ ማለት እዩ። ለፖዋቭር በርበረ መሳሊ እዩ። ለፖዋቭር በርበረ ደይኮነ ልክዕ ከም በርበረ፣ ፖዋቭር ሓደ ልክዕ ከቢብ ቅርፂ ዘለዎ። ንኣብነት እንታይ እስከ ትገብሮ ኣብ ነፍሲ ወከፈን እንድሕር ደኣ እቲ ቃል ብትግርኛ ሓፈሻዊ መብራሂ ክህበና ስለ ደይክእል፣ ምክንያቱ ንዑ ዝመስል ስለ ዘይረኸብና፣ ፖዋቭር እንታይ ምዃኑ ክትርእዩ እንድሕር ደኣ ተኾንኩም ነዚኣ ኮንትሮል C ትገብሩ፣ ኮፒ ማለት እዩ። ኣብ ኢንተርነት ትኸዱ፣ መፂኹም ኣብዚ ሰርች ትብልዎ። ለፖዋቭር ማለት እምበኣር እስከዚ እዚ፣ ኣብዚ እውን እቲ ንፁር ፖዋቭር ኣይበናን እዩ ደሎ። ባይዘወይ ግን ነዚ ይመስል። ሓፈሻዊ ፖዋቭር ዝተፈላለዩ ዓይነት ጥረታት ኣለዉ። ፖዋቭር ግን እዚ ይመስል። ኣብኡ መፂኹም ክትርእይዎ ፈትኑ ንዘይተረዳእኩም ነገር ማለት እዩ። ፖዋቭር ከዓኒ ናብ መሪር ምቕያር ማለት እዩ። እንድሕር ደኣ ንሓደ ነገር ፖዋቭር ጌርናዮ፣ ንኣብነት ሳሌ እንድሕር ደኣ ጌርናዮ ናብ ጨዋ ምቕያር ማለት እዩ። ፖዋቭር እንድሕር ደኣ ጌርናዮ ከዓ ናብ መሪር ምቕያር ማለት እዩ። ለሰል ከዓ ጨው ማለት እዩ። ኣብ ሳሕ ትርእይዎ ኣለኹም። ለሰል እንድሕር ደኣ ሳሌ ኣብ ነፍሲ ወከፍ ክሊክ እንድሕር ጌርኩም ክተድምፀልኩም እያ ባዕላ። ሳሌ እንድሕር ደኣ ጌርናዮ ከዓ ጨዋም ጌርናዮ ኣለና። ሳሌ ቨርብ ከዓኒ ጨዋም ምግባር ማለት እዩ። ንኣብነት ሳሌ ጨዋም ማለት እዩ። ለሰል ጨው ማለት እዩ። ሳሌ ንባዕሉ ከዓኒ ጨዋም ምግባር ማለት እዩ። ፍልልይ ኣለዎ ናብ መንጎ ሰለስተኤን እዚኣ። ንኣብነት ክድመፅ ከሎ ክልቲአን ሕደ ይደምፃ፣ ግን ክንፅሕፍ ከለና እዚ ኦሬዲ ጨዋም ኮይኑ እዩ። እዚ ግን ጨዋም ምግባር እቲ ኣክሽን ኢና ንገልፅ ዘለና ማለት እዩ። ቀፂልና እንድሕር ደኣ ርኢናዮ ስጀሽን ኤ ሪኣክሽን እንታይ ይብለና ኣሎ? እዚ ርእይቶ መልስን ምሃብ ማለት እዩ። ስጀሽን ከምዚ ፕሮፖዝ ክገብር ከለኹ ንኣብነት ከምዚ ተትገብርስ መሓሸ፣ ርእይቶይስ ይህበካ ኣለኹ ከም ማለት እዩ። ስጀሽን ወይ ድማ ሪኣክሽን ምሃብ፣ ግብረ መልሲ ምሃብ ማለት እዩ። ርእይቶ መልስን ምሃብ። ኣማራፂ ምሃብ ማለት ከዓኒ ምዕዳም፣ ፕሮፖዚሽን ክህብ ከለኹ፣ ሻሂ ክንሰትስ ደስ ዶ ምበለካ ወይ ድማ ዝኾነ ፕሮፖዚሽን ክበካ ከለኹ ሲ ዕድመ ይበካ ኣለኹ ብዝተፈላለየ ማዕረ ክንደይ ኣበየናይ ደረጃ ኮይነ ዕድመ ዝበካ ዘለኹ ብዘየገድስ፣ ንኣብነት ንመርዓ ዕድመ ክንህብ ንኽእል፣ ኖርማል ሻሂ ምስታይ እውን ዕድመ ክንህብ ንኽእል ኢና። እዚ ሕጂ እንታይ ንብሎ? ፕሮፖዚሽን። ተመሳሳሊ እዩ ምስ ስጀሽን። እቲ la proposition ዝብል ዘሎ እቲ ሽም እዩ። እቲ ኣክሽን ከዓኒ proposer ንብሎ፣ ምዕዳም። ኦኬ፣ እንድሕር ደኣ ኸይድና je suggère que ከምዚ ይመስለኒ ሓሳብ ይህብ ማለት እዩ ይብለና ኣሎ ብትግርኛ። እንታይ ማለት እዩ? Je suggère que ሓሳበይስ ከምዚ ይመስለኒ። ይቕጽል እየ ደለኹ። እቲ ሓሳባት ሰለስተ ነጥቢ ናባኹም ገዲፈ ኣለኹ። እንታይ ከም ዝመስለኩም ግን ክትጥቀሙላስ ትኽእሉ ኢኹም ሓሳባትኩም ክትሰርዑ ከለኹም። Je suggère que ድሕር ከመይ ኣዳምጻኻ እንድሕር ደሊኹም ከዓ ክሊክ ትገብሩ። Je suggère que ማለት እዩ። ከምዚ ይመስለኒ። Peut-être pourquoi ይቕሬታ፣ ይቕሬታ፣ ሳይለንት ከይገበርኳ ጸኒሐ። Peut-être pourrions-nous ምናልባት ዶ ከምዚ ምገበርና፣ እዚ እውን ሓደ ካብቲ ርእይቶና ክንህብ ከለና፣ ምናልባት ዶ ከምዚ ተንገብር፣ peut-être ማለት ምናልባት ማለት እዩ ቅድሚት ዘሎ። Pourrions-nous ማለት ከዓ ልክዕ ገምጢልናየን ኣለና፣ ግን እቲ ኮንሰፕት እዩ ከምኡ ድገብር ዝሕግገና ኣብ ናይ ፍሬንች። Nous pourrions ማለት ከምዚ እንተንገብር፣ ከምዚ ንግበር ኣይኮነን፣ ሓውሲ ሓሳብ እዩ ዘካፍለና ዘሎ። Pourrions-nous፣ ቀጺልና እንታይ ኣለና? እቲ ኣዳምጻ ከዓ ክሊክ። Voilà። Ça te dirait de ማለት ደስ ምበለካ ዶ ኢሉ ሰለስተ ነጥቢ ገዲፉ ኣሎ። ደስ ምበለካ ዶ ሻሂ ተንሰቲ፣ ደስ ምበለካ ዶ ሲኔማ ተንኸይድ፣ et cetera, et cetera ማለት እዩ። Nous devrions ማለት ከዓኒ ልክዕ ከምታ ኣቐዲምና ዝረኣናዮ peut-être que nous pourrions ዝብል ዝነበረ nous devrions ማለት ከምዚ ክንገብር ኣለና። እዚ ግን ግዴታ ኣይኮነን፣ ግን ምኽሪ ከምዚ ክንገብር ኣለና። ተዘይኮይኑ ከምዚ መቕጻዕቲ ክመጸና ክእል፣ ተዘይኮይኑ ከምዚ ክንከስር ንኽእል፣ et cetera። ግን ሓውሲ ምኽሪ እዩ። Nous devrions እዚ እቲ ኮንዲስዮን ዝዓይነቱ እዩ። ከምዚ ተዘይገርናስ ከምዚ ከጋጥመና ይኽእል እዩ። ምኽሪ እምበር ግዴታ ኣይኮነን። ከምዚ ክንገብር ምተገባኣና ንዝሓለፈ ነገር እውን ክንብል ንኽእል ኢና። La réaction ዝብለና ዘሎ እቲ ግብረ መልሲ ዝበልናዮ፣ ዝኾነ ነገር ምስ ከሰንብዱና ክእሉ እቲ ግብረ መልስና እንታይ እዩ? ምብህራር እዩ። ንኣብነት እዩ እዚ ሕጂ ኣብ ቅድመይ ዝመጻለይ ዘሎ ኣብነት እዩ እምበር ንስኹም ኣብ ካልእ እቲ ቀንዲ ሓሳብና እንታይ እዩ? ክትሕዝዎ እቲ la réaction እንታይ ማለት እያ፣ et cetera፣ ነፍሲ ወከፍ ቃል እንታይ ማለት እዩ፣ ኣብ ምንታይ ክትጥቀምሉ ትኽእሉ እዩ። Ça me semble très bien ማለት ከዓ ጽቡቕ ሓሳብ ይመስለኒ። ዝኾነ ፕሮፖዝ ክገብሩና ከለዉ ክንቀበል ከለና ኦኬ ጥራይ ደይኮና ክንብል ዘለናስ ወይን ክነድምቕ ኣለና ወይን ድማ ነቐፌታ ክንህብ ኣለና። ሕጂ ça me semble très bien ማለት ከዓ ብጣዕሚ ጽቡቕ ሓሳብ ይመስለኒ። Je ne trouve pas très bien እምበኣርከስ ሓደ ሓደ ግዜ ኔጌቲቭ ደይኮነ ዘይተበራሃና ነገር ተሃልዩ ብጣዕሚ ጽቡቕ እኳ ይመስለኒ። እዚ ማለት ኦልሬዲ ከም ዘይተቐበልና ይሕብር ኣሎ ማለት እዩ። Je crois que ça serait mieux ኢልና እውን ክንቅጽል ንኽእል ኢና። ከም ዝመስለኒ ከምዚ ተንገብር ዝሓሸ ይመስለኒ፣ et cetera። ከም ዝመስለኒ ከምዚ ይሓይሽ ዝዓይነቱ ማለት እዩ። እንታይ ከም ዝሓይሽ ናባኹም ገዲፈ ኣለኹ ሰለስተ ነጥቢ። ኣበየናይ ኮንቴክስት ከም ጥቀምሉ ግን ሕዝዋ። ኣብ መዓልታዊ ህይወትናስ ክነተግብረሉ ንኽእል ኢና፣ ክንጥቀመሉ ንኽእል ኢና። Nutrition et habitudes alimentaires፣ መግብታት ወይ ድማ መዓልታዊ ንምገቦም ነገር። እዚኦም ኑትሪሲዮን ማለት መገብቲ ማለት እዩ። እንድሕር ደኣ ቃል ብቓል ተርጒምናዮ መገብቲ ከዓኒ እቶም ድሕር ጠሚና ጸኒሕና ዝኾነ ነገር ፕሮቲን ዘለዎም ነገራት መገብቲ እዮም ማለት ተካእቲ እዮም ነቲ ፕሮቲን ደድልየና። ሕጂ እሶም እዮም ኑትሪሲዮን ወይ ድማ habitudes alimentaires መዓልታዊ ምግቢ ንምገቦም ነገራት። Absorber nutriments፣ ዋላ ኣነ እውን እቲ ኣዳም፣ absorber des nutriments importants ትብለና ኣለዉ። እዚ ከ እንታይ ማለት እዩ? ኣገደስቲ ወይ ድማ ፕሮቲን ዘለዎም መግብታት ምምጋብ፣ ኣገደስቲ መግብታት ምምጋብ ማለት ኣለዉ ዝተወሰኑ ቫይታሚን ክነማልኦም ዘለና፣ ቫይታሚን C፣ ቫይታሚን D፣ et cetera። ከምኡ ዘለዎም መግብታት ምምጋብ። Absorber des nutriments importants። Des nutriments እቲ ኣገደስቲ፣ absorber ማለት ምስሓብ ማለት እዩ ወይ ድማ ምእታው ነገር ማለት እዩ። Changer ምቕያር ማለት እዩ። L'habitude ልምዲ ማለት እዩ። S'habitude ከዓ ምልምማድ እዩ። S'habitude። S'habituer ምዃን ኣለዋ፣ ግን ኣብዚ D ኣትያት ኣላ። ባይ ዘ ወይ ጸገም የብሉን። S'habituer ማለት ምልምማድ ማለት እዩ። ምልማድ። Habituel ወይ ድማ ordinaire commun ልሙድ ማለት እዩ። Les habitudes alimentaires changeantes ከዓኒ ዝተፈላለየ መዓልታዊ መግብታትና፣ ተቐያየርቲ ልሙዳት መግቢ ማለት ዝተፈላለየ መዓልታዊ መግብታትና ማለት እዩ። Dur፣ dur ማለት ደረቕ ማለት እዩ። Difficile ከዓ ከምኡ እውን ከቢድ፣ lourd ጸቕጢ ዘለዎ ወይ ድማ ከቢድ፣ ንሱ እውን grave ከዓኒ ከቢድ። ኩሎም ናብ ከቢድ ዝልእኹ መልእኽቲ ዝህቡ እዮም። ባይ ዘ ወይ ኣርባዕቲኦም ቃላት። ኦኬ፣ ናይ ሎማዓንቲ እዞም ሒዝናዮም ዝቐረብና 32 ቮካብላርና ነዚኦም ይመስሉ። ብኸመይ መልክዕ ኢኹም ክትጥቀምሎም ትኽእሉ? ብመንፅር ኣዛምድ ኣለኩም፣ ኣሶሲዬት፣ ብመንፅር ምረፅ ኣለኩም፣ ካርት፣ ዝተፈላለየ ካርት እናምፀአ ነዞም 32 ሕቶታት ክሓተኩም እዩ። ኣብ ፖንድ ከዓኒ ብመንፅር ሰሌክሽን ክምህረኩም ክፍትን እዩ። ክሊክ እንዳገበርኩም ካብ ሰለስቲአን ብዝተሰማማዕኩም መልክዕ ክትመሃርዎም ፈትኑ። ንኣብነት ንሕና እንድሕር ደኣ ብዛ ኣብ ቅድመና ዘላ ንስለ መፈተንታ ዝመፅያ ዘላ 32 ቮካብላሪ ኣለና። ኣብዚ ኩሽነ እንታይ ማለት እዩ? ቸክ ንገብር። ላኩዚን ማለት እዩ። እንድሕር ደኣ ከሻናይ ምግቢ ሰራሓይ ከ እንታይ ማለት እዩ? ርኢናዮም ነርና፣ ትዝክርዎ ዲኹም? እንተዘይኮይኑ ክሊክ ንገብር። ላኩዚንየ፣ ላኩዚንየ እባ ይቕሬታ፣ ምግቢ ሰራሒት ንጓል ኣንስተይቲ ኮይና እንታይ ንብል? ላኩዚንየር ንብል። እንተዘይኮይኑ ከዓ፣ እንተዘይረሲዕኩማ ከዓ ክሊክ ትገብሩ የምፃልኩም። ኤክሰትራ ኤክሰትራ። ምሕፃብ እንታይ ማለት እዩ? ላቬ ኤክሰትራ። ኣብ መበል ራብዐይቲ ኣለና። ክሳብ 32 ግዜ ወሲድኩም ሓደ ብሓደ ከተፅንዕዎ ተስፋ ገብር። ሓንሳብ ምስ ኣፅናዕኩሞ ብዝሓሸ መልክዕ እንተ ብካርት እንተ ብኣፕኮንድ እንተ ብኣሶሲዬ ከዓኒ ቴስት ግበሩ። ካብ ሰለስተ ኣርባዕተ ንላዕሊ ክትጋገዩ የብልኩም። እንተዘይኮይኑ ዳግማይ ቴስት የድልየኩም ኣሎ ማለት፣ ዳግማይ ምፅናዕ የድልየኩም ኣሎ ማለት እዩ። ሓንሳብ ፅቡቕ ውጤት ምስ ኣምፃኹም ከዓ ናብ ካልእ፣ ናብታ ትመፅእ ዘላ ክላስ ክትሰግሩ ኢኹም ማለት እዩ። እዚ እቲ ክፋል 2.3 እዩ፣ ቮካብላሪ ቢያ ማለት እዩ ናይ ሎማዓንቲ ፍሬንች።